ሻሎም ሻሎም ብሩኻት፣ ከመይ ሓዲርኩም? ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎም ድማ ንመዓልቲ ዝኸውን ቃል ሒዝና መጺና ኣለና። ሎም እንካፈሎ ቃል ኩሉ ጽቡቕ እዩ ዝብል እዩ። ሃሌሉያ! ኩሉ ጽቡቕ እዩ፣ ኩሉ ደሓን እዩ። እግዚኣብሔር ይባረኽ። መጽሓፍ ቅዱስ ኣብ ካልኣይ ዜና ምዕራፍ 4 ካብ ጥቕሲ 18፣ እቲ ቆልዓ ድማ ዓበየ፣ ኮነ ኸኣ ሓንቲ መዓልቲ ናብ ኣቦኡ ናብ ዓጻዶ ወጸ። ነቦኡ ድማ ርእሰይ ርእሰይ በሎ። ንሱ ኸኣ ንጊሊኡ ሓንጊርካ ናብ ኣዲኡ ውሰዶ በሎ። ሓንጊሩ ኸኣ ናብ ኣዲኡ ኣእተዎ። ክሳዕ ፍርቂ መዓልቲ ድማ ኣብ ብርካ ኮፍ በለ። ሽዑ ሞተ። ንሳ ኸኣ ደይባ ኣብ ዓራት እቲ ናይ ኣምላኽ ሰብ ኣደቀሰቶ። ብድሕሪኡ ሸጒራቶ ወጸት። ንሰብኣያ ጸዊዓ ድማ ናብቲ ናይ ኣምላኽ ሰብ ጎየ ክምለስሲ በጃኻ ሓደ ካብቶም ገላውን ሓንቲ ኣድግን ስደደለይ በለቶ። ንሱ ኸኣ ሰርቂ ወርሒ ኣይኮነን፣ ሰንበት እውን ኣይኮነን፣ ስለምንታይ ደኣ ሎሚ ናብኡ ክትከዲ በላ። ንሳ ድማ ደሓን በለት። መልሳ ርእይዎ ኣሕዋት፣ ደሓን በለት። ወዳ ግን ሞይቱ ዓጽያቶ እያ ደላ ማዕጾ። ሽዑ እታ ኣድጊ ጽዒና ነቲ ጊሊኣ ኪድ ምራሕ፣ ኣነ እንተዘይበልኩኻ ኣብ መገዲ ጠጠው ኣይትበል በለቶ። ተበጊሳ ድማ ኣብ ከረን ቀርሜሎስ ናብቲ ናይ ኣምላኽ ሰብ ከደት። ኮነ ኸኣ እቲ ናይ ኣምላኽ ሰብ ኣማዕድዩ ምስ ረኣያ ንጊሊኡ ግሓዚ እታ ሱናማዊት ኣብኡ እንሀ። በጃኻ ሕጂ ጎይኻ ተቐበላ እሞ ደሓን ዶ ኢኺ? ሰብኣይኪኸ ደሓን ዶ ኣሎ? እቲ ወድኺኸ ደሓን ዶ ኣሎ? በላ በሎ። ንሳ ድማ ደሓን በለት፣ ደሓን በለት። ናብቲ ከረን ናብቲ ናይ ኣምላኽ ሰብ ምስ መጸት ከኣ በእጋሩ ኣጽኒዓ ሓዘቶ። ገሓዚ ድማ ክደፍኣ ቀረበ። እቲ ናይ ኣምላኽ ሰብ ግና ነፍሳት ተመረረት እያ እሞ ሕደጋ ደኣ፣ እግዚኣብሔር ግን ሓቢኡለይን ኣይገለጸለይን እዩ ድማ በሎ። ኣስተውዕሉ ኣሕዋት፣ ሎማዓንቲ ሓደ መልእኽቲ እየ ክህበኩም ደልየ። ንኹነታትና እንታይ ዓይነት መልሲ ብምምላስ ከም ንልውጦም፣ ንነገራትና እንታይ ዓይነት መልሲ ብምምላስ ናብ ንቡር ከም ንመልሶም። ብዙሕ ግዜ ነገራትና ብድመሰልዎን ብድተለወጥዎን መጠን ኣዘራርባና ምስኦም እዩ ዝልወጥ። ገለገለ ሰባት ኣብ ግዜ ደሓን ፍሽኽ እንዳበሉ መጹኻ፣ ክትዛረቦም ከለኻ፣ ህይወት ከመይ ኣሎ ክትብሎም ከለኻ፣ ኣምላኽ ይመስገን ይብሉኻ ብሓጎስ ዝደለይዎ ስለ ዝረኸቡ። ነገር ክገላበጦም ምስ ጀመረ፣ ጉዳይ ክቀያየሮም ምስ ጀመረ ድማ ልክዕ ምስኡ ኸኣ ኣፎም፣ ሰላምትኦም፣ መልሶም ክገላበጥ ይጅምር። ህይወት ከመይ ኣሎ ኢልካ ሽዑ ክትሓቶም ምስ መጸኻ፣ ክላእ ህይወት እንታይ ኣሎ ኢልካ ኢኻ፣ ክላእ እንዳበሉ እቲ ዘጋጠሞም እሱ ሰላምትኦም ክኸውን ይጅምር። ከምዚኦም ዓይነት ሰባት መቸም ኣብ ህይወቶም ኣይልወጡን እዮም። ንነገራቶም ክስዕሩ ይክእሉን እዮም። ኣብ ህይወት ንነገራቶም ዝስዕሩ መን እዮም ተደኣ ኢልኩምኒ፣ እንታይ ዓይነት መልሲ ክምልሱ ኣለዎም ብትኽክል ዝፈልጡ ሰባት ጥራሕ እዮም። ነገር ደሓን ኮይኑ፣ ነገር ኣይደሓን ኮይኑ፣ ደሓን ምላሽ ዘለዎም ሰባት ኩሉ ግዜ ንጉዳዮም ናብ ደሓን የምጽእዎ እዮም። እዛ ሰበይቲ እዚኣ ቀሊል ጉዳይ ኣይኮነን ኣጋጢምዋ። ወዳ እዩ ሞይትዋ። ወዳ እዩ ሞይትዋ። ወዳ ሞይትዋ ግን ኣብ ሓዘን ኣይኣተወትን። ወዳ ሞይትዋ ግን ኣብ ምረት ኣይኣተወትን። ወዳ ሞይትዋ ግን ኣፍ ኣይቀየረትን። ወዳ ምስ ሞታ እግዚኣብሔር ኣምላኽ ነዚ ነገር መልሲ ከም ዘለዎ ስለ ዝፈለጠት ከም ቀደማ ኣፋ ከምቲ ንኣምላኽ ትማሊ ወዳ ብህይወት ከሎ ተመስግኖ ዝነበረት ሎሚ ድማ ኣፋ ኣይቀየረቶን። ንወዳ ኣብቲ ናይ ኣምላኽ ሰብ ዝድቅሰሉ ቤት ኣደቂሳቶ። ንሰብኣያ እኳ ንሰብኣያ ኣይነገረቶን። ከመይ ዓይነት ጅግና ሰበይቲ እያ! ዋው! ርኢኹም፣ ሓዘን ኣብ ገጻ ኣይተገለጸን፣ ሓዘን ኣብ ኣፋ ኣይተገለጸን። ገለ ሰባት ንእሽተይ ምስ ተተንከፉ ኣብ ኣፎም ኢኻ ትረኽቦም። የለን በቃ፣ ሰላምትኦም ተለዊጡ እዩ፣ ገጾም ተለዊጡ እዩ፣ ሰሓቖም የለን፣ ሓዘን ኣሎ ገጾም፣ ሓዘን ኣሎ ብኣፎም፣ ናይ ደሓን ሰላምታ የብሎምን። ከምዚ ክንከውን ፍቓድ ኣምላኽ ኣይኮነን። ሰብ ክብለና ኣየድልየናን እዩ። እዛ ሰበይቲ እዚኣ ኣብ መንገዲ ሰብ ክሓታ ከሎ ደሓን ዲኺ ዝብል መልእኽቲ ክሓትዋ ከለዉ ኩሉ ደሓን እዩ። ኩሉ ደሓን እዩ። ርኢኹም ኣሕዋት፣ ኩሉ ደሓን ኢልኩም ከይመለስኩም ንነገራትኩም ናብ ደሓን ከተእትውዎ ኣይትኽእሉን ኢኹም። ኩሉ ጽቡቕ ኢልኩም ከይመለስኩም ንነገራትኩም ናብ ጽቡቕ ከተምጽዎ ኣይትኽእሉን ኢኹም። ንገለገለ ሰባት ኩሉ ጽቡቕ ኢልኩም ምዝራብ ተላመዱ ክትብሎም ከለኻ፣ እሞ ጽቡቕ ዘየለ ይብሉኻ። እቲ ሕቶ ግን ነቲ ዝርእዮ ኢኻ ትኣምኖ፣ ነቲ ክኸውን ትደልዮ ኢኻ ትኣምኖ? ንትርእዮ እንድሕር ኣሚንክዮ፣ እሱ ዘዝኾነ ኣፍኪ ከምኡ ግበርዮ፣ ከምኡ ክቕጽል እዩ ጉዳይኪ። ነገር ግን ኣፍኪ ነቲ ኣብ ህይወትኪ ክገዝእ እትደልዮ ጥራሕ ኢኺ ከተግዝእ ዘለኪ። ደሓን ዲኺ ክኾነልኪ ትደሊ? ጽቡቕ ዲኺ ክኾነልኪ ትደሊ? በቃ ኩሉ ግዜ ኩሉ ጽቡቕ እዩ። ቤተይ ጽቡቕ እዩ፣ ደቀይ ጽቡቕ፣ ናብራይ ጽቡቕ፣ ህይወተይ ጽቡቕ፣ ሓዳረይ ጽቡቕ፣ ስርሐይ ጽቡቕ፣ ኩሉ ሰላም እዩ፣ ኩሉ ደሓን እዩ፣ ኩሉ ጽቡቕ እዩ። ከመይ ኣለኺ እንተበሉኺ ኩሉ ጽቡቕ እዩ በልዮም። ቤት እንተበሉኺ ኩሉ ጽቡቕ እዩ በልዮም። ኣብ ዘዝኸድክዮ ዘሎ ቃንዛኺ ብኣፍኪ ተውጽዮ። ኣብ ዘዝኸድካዮ ዘሎ ሽግርካ ብኣፍካ ኣይተውጻዮ። ብኣፍካ ዝወጽእ ነገር ኣብ ህይወትካ ክጸንዕን ክስልጥንን ዕድል ኢኻ ትህቦ ዘለኻ። ስለዚ ንትሪኦ እንተ ደኣ ደይትኣምን ሰብ ኮንካ፣ ንትኣምኖ ትዛረብ ሰብ እንተ ደኣ ኮንካ፣ ከምቲ ኣመንኩ ስለ ዝተዛረብኩ ዝብል ኩሉ ደሓን እዩ፣ ኩሉ ጽቡቕ እዩ በል። ምኽንያቱ ነቲ ብውሽጥኻ ትሪኦ ዘለኻ ጽቡቕ ንሱ ምዃኑ ሓቂ ጥራሕ ስለ ትኣምን። ስለዚ ኩሉ ግዜ መልስና ሰላም ሰብ ክብለና ከሎ፣ ናብራና ክሓቱና ከለዉ፣ ብዛዕባ ቤትና፣ ብዛዕባ ደቅና ክሓቱና ከለዉ፣ ንሕና ንምልሶ መልሲ ትኽክል ክኸውን ኣለዎ። ምኽንያቱ ናይ ጽባሕ ህይወትና ንናይ ሎሚ መልሲ ኣፍና እዩ ዝመስል። ሎሚ እንዳማረርኪ ጽባሕ ሰላም ኣይትጸበዪ። ካበይ ክመጽእ ሰላም? ምኽንያቱ ብኣፍኪ ርሒቅክዮ እንዲኺ ንሰላምኪ። ሎሚ ምረት ግደፊ፣ ጽባሕ ሰላም ክትቀርበኪ። ስለዚ ኩሉ ደሓን እዩ፣ ኩሉ ጽቡቕ እዩ፣ ኩሉ ሻሎም እዩ፣ ኩሉ ሰላም እዩ ጥራሕ ንበል። ከምዚ ዓይነት መልሲ ንላመድ። ኣካላትኩም ዝተሰማዕኩም ዓይነት ነገር ይሰማዕኩም፣ ንስምዒትኩም ሓሊፍኩም ደሓን ዲኹም ክትበሃሉ ከለኹም ኩሉ ሻሎም እዩ በልዎም። ኣብ ኩሉ ሰላም ሰላም ኣሎ፣ ኣብ ኩሉ ደሓን ደሓን ኣሎ፣ ኣብ ኩሉ ጽቡቕ ጽቡቕ ኣሎ። ከምዚ ዓይነት ኣፍ ይሃልኺ፣ ከምዚ ዓይነት ኣፍ ይሃልኻ። ስለዚ ኩሉ ነገርኩም ጽቡቕ እዩ። የሱስ ክርስቶስ ጎይታ እዩ። ሎሚ ንጎይታና የሱስ ክርስቶስ ክትቅበልዎ ዝወሰንኩም ሰባት ዕድመ ከቕርበልኩም ይደሊ። ኢየሱስ የድልየኩም እዩ። እቶም ክትቅበልዎ ዝወሰንኩም ከምዚ ኢልኩም ምሳይ ጸልዩ። ጎይታ የሱስ ክርስቶስ፣ ስለይ ከም ዝሞትካ፣ ሓጢኣተይ ኩሉ ኣብ መስቀል ከም ዝወሰድካዮ ይኣምን ኣለኹ። ምሉእ ብምሉእ ዕዳይ ከም ዝኸፈልካዮ ይኣምን ኣለኹ። ስለይ ከም ዝሞትካ ይኣምን ኣለኹ። ብሳልሰይቲ መዓልቲ ከም ዝተንሳእካ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ ኢኻ እብል ኣለኹ። ካብዛ መዓልቲ እዚኣ ንጎይታ የሱስ ብምእማነይ ውሉድ ኣምላኽ ኮይነ ኣለኹ። ኣሜን። እዚ ውሳነ ዝወሰንኩም እንቋዕ ሓጎሰኩም። በዚ ብታሕቲ ዘሎ ኣድራሻ ርኸቡና። ሻሎም።